ሕጂ ክቡራት ኣሕዋት፣ ትሪእዎ ኣለኹም እቲ ጉዳይ፣ ሰብ ኩሉ ይፅለል ኣሎ። በቃ ኩላ ሰብ ትሪእዋ ኣለኹም ኣብዛ ሚድያ ኣንፈት እያ ትስሕት ዘላ። ትፅለል ዝነበረ ትማሊ ዝተኣስረት ኣላ። ኩሉ እቲ ኩነታት ናይ ኤርትራውያን ትሪእዎ ኣለኹም፣ ብጣዕሚ ብጣዕሚ ዝሕዝን እዩ። ብጣዕሚ በቃ ዝሕዝነካ፣ እንታይ ይኸውን ዘሎ እዚ ሕብረተሰብ ትብል። በቃ እዚ ሰብ ትሪእዎ ኣለኹም ሙሉ ለይቲ በቃ ይዓፍር፣ ይዓብድ፣ ሰሂሩ ኛው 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 ብል። ኩሉ ተጋዳላይ ናይ ቲክቶክ ኮይኑ፣ ኩሉ በቃ ኣብዚ ቲክቶክ ሓላፊ ኮይኑ ኛው ኛው። ካላሽን ተደርቢሃሉ በቃ ይሃድም። ካብዚኦም ሰባት ካላሽን ዝሕዝ ዝኽእል ሰብ የለን ክነግረኩም። ኩሎም ሓሰውቲ መደናገርቲ እዮም። ጉርሽ እኩብ ውዕሉ በቃ ኣብዚ ሶሻል ሚድያ ለመንቲ ልምኑ። በቃ ለሚንካ ኣይኮነን፣ ፅዒርካ እዩ። ደም ክትረፅ ኣለካ፣ ደም፣ ተረዲኩም? 30 ዓመት እዩ ሰውራ ነይሩ ውግእ። ኣቦታትና ስኢሎም ኣይኮኑ ሃገር ኣምፅኦም። ሕጂ ንስኻ ክትዋጋእ ዓቕምን በዓትን የብልካ እንተኮይንካ ካላሽን ክትሕዝ ኣፍካ ኣክበልና ንዓና። ነግረካ ኣለና። እዚኣ ባንዴራ ስኢላ ኣይኮነትን ቀያሕ ኮይና። ደም እዩ እኮ፣ መግለፂ ናይ ደም እዩ እዚ እኮ። ንሕና ቀይሕና ንፈቱ ክነግረኩም። ተረዲኩም? ሕጂ እቲ ሽፒል ዝፅወት ዘሎ ኣብዚ ሚድያ ነቲ መንእሰይ ይባላሽዎ ኣሎ። ንሕና ብዛዕባ መንእሰይና ንሓስብ፣ ብዛዕባ ነጋዶ ኣይኮና ንሓስብ። ነጋዶ ባዕሉ ይፈልጥ ኣሎ የለን ንዑ ምልከት። ንሕና መንእሰይ ይጠፍእ ዘሎ፣ እሰር ዘሎ፣ ቅተል ዘሎ፣ ወርኣቱ ስእን ዘሎ፣ ዓዱ ምለስ ዘሎ፣ ኣብ ሺቡን እዚና ንዛረበሉ። እንታይ መንእሰይ ከም ንእሽቶ ቆልዓ እዩ ትሕግዞ ኣለካ። ንምንእሰያት ትሕግዞ። ንሓደ ቅድሚት ዘሎ ዝዓፍር ንጅቡኡ እንታይ ይምልከተካ? ሓደ መዓልቲ ወይ ክፀፍዖ እዩ ሓደ ሰብ፣ ወይ ክእሰር እዩ፣ ወይ ክዕወት እዩ። እሱ እኮ ነጋዶ እዩ፣ ቢዝነስ ይሰርሕ ዘሎ። ነዲኩም ሓቂ ተቃላሳይ ባይታ ትረኽቦ፣ ኣብ ሜዳ ኣብኣ ትረኽቦ። ናይ ብሓቂ ዝቃለስ ኣብኣ ትረኽቦ። ሶሻል ሚድያ ዝቃልሲ የለን፣ የለን። ታፕታፕ እናገበርና ኮፒ ሊንክ፣ ተረዲኩም? ንሕና ኣገዳሲ ዛረባታት ኢና ንዛረብ። ስና መፂና ኣብዚ ኛው ኛው ኣይንብልና፣ ወዲና ኢና። እሱ ሓሊፊ ኣብቂዒ። ኩሉ እኮ ብግዚኡ ብሰዓቱ ሃትገብሮ። እቲ ኛው ኛው ግዜ ሕሊፍና ኢና። ሕጂ ቁም ነገር ሃተዛረብ መፂኻ። ፋክትስ፣ ሪል ቶክ። መንእሰይ ጠፍእ ኣሎ፣ ኣነ ኣምፃልኩም ኣለኹ መደባት። ጀርመናውያን እንታይ ይብሉ ኣለዉ ፖለቲካን፣ ናይ ኣሜሪካ ከምፃልኩም እየ፣ ናይ ኢንግላንድ ከምፃልኩም እየ፣ ናይ ዝተፈላለዩ ዩሮፒን ሃገር ከምፃልኩም እየ። ኤርትራዊ ተፈንፊኒ ከልግስ ኣለዎ እዚ ሕብረተሰብ ይበሃል ዘሎ። ኣብ ሺቡን ነፋሪት ዓዱ ቻው። ኢሳያስ ክወስዶም እዩ። ሕራይ ክብል ኢሳያስ እንታይ ምሲሉ ናይን ክብል ክወስዶም። ግራቲስ መፂኦም ዝሰርሑ ኣብኡ በቃ ምስራሕ እዩ በቃ። ሕጂ እቲ ሰብ ክበራበር ኣለዎ። ኣነ እንታይ የደሊ? ንሕና ኮሚኒቲ ክንሰርሕ ኢና። ኣብ ጀርመን ዓብዪ ኮሚኒቲ ክስራሕ እዩ። መግለፂ ከውፅእ እየ። ስራሕ ሕጂ ተበጊሱ እዩ። በቃ ንሕና ንሰርሕ፣ ናይ ኣቦታትና ስራሕ ንሰርሕ። ንሕና ዕላማ ኣለና፣ ተረዲኩም? ንስኹም ተዘናግዑ። ተተፀፊዕኹም ዳሕራይ ግን ሚኒን ከይትብሉ፣ ተረዲኩም? ንስኹም ተቃለስቲ ኣይኮንኩምን። የለን ቃልሲ፣ ኣብ ሶሻል ሚድያ ቃልሲ የለን። ኣብ ሶሻል ሚድያ ኢንፎርሜሽን ትዝርግሕ፣ እንታይ ሽሙ ትገብር፣ ሰብ ተንቅሕ፣ ማሕበራዊ ክባብ ትገብር፣ ሰብ ትዕልል፣ ከምዚ ጓል ትረክብ፣ ሪሌሽንሽፕ ትፈጥር። እዙና ንሕና ንፈልጦ ሶሻል ሚድያ። ኣነ ኣብ ጀርመን እየ ተወሊደ ዓብየ። ንዓይ ክተሽክዑኒ ኣይትኽእሉን ኢኹም። ንሓደ ጓሳ ተሽክዑ ይኽእሉ ኢኹም። ንሓደ ጓሳ ትብልዎ፣ ንሕና ንቃለስ ኣለና ብሶሻል ሚድያ ትብልዎ፣ እሱ ይኣምነኩም? ብሶሻል ሚድያ ወራር ኣሎ ይሓስብ እሱ። እሱ ወራር ኣሎ ይሓስብ። እሱ ኮመንት ጽሒፉሉ ንሓደ ካብቲ እሱ ጸላኢ ዝብሎ ብንህግደፍ ከይዱ ኮመንት ጽሒፉሉ ወዲ ሻርሙጣ ገለ ከምዚ ዝተኾሰሉ ትኹሲ እዩ ዝሓስብ። ከምዛ ውጉ ዘሎ እዩ ይስምዖ። ሼር ተገይርዎ ሓደ ካብቶም ናቱ ሓለፍቲ ከምዚ በቃ ኣብ ቃልሲ ዘሎ ይስምዖ። እሱ እኮ ጓሳ እዩ፣ እንታይ ይገብር? ካልእ ምርጫ የብሉን፣ ካልእ ዕድል የብሉን። እታ ርእሱ ከምኡ እያ ትሓስብ። ዓቕሙ እዩ እኮ፣ እቲ ዓቕሚ ናቱ እዩ። እሱ ሃማ ፈትዩ ኣይኮነን። ትማሊ ምስ በጊዕ ትውዕል ነርካ፣ ሎማዓንቲ ሚድያ ሒዝካ ኣብ ኢድካ ሄንዲ ሞባይል ፎን ገለ ናትካ እንታይ ሽሙ እቲ ነብስኻ ኩሉ ሃማን ልክዕ ይሰርሕን እዩ። እቲ ርእሱ ፅርር ብል ኩሉ ሪኦ እዚ ሕብሪ ገለ ጢው ጢው ትብል እታ ሄንዲ እሱ በቃ ይፅለል። ሕጂ ኣብኡ መፂኦም ሰባት ሪኦም ይዛረብዎ። ቀደም ፊት ንፊት እዩ ሰብ ዛረቦ ነይሩ። ሕጂ ከምዚ ሓንቲ ነገር ሒዙ ኣብ ኢዱ ሰብ ይዛረቦ። ባዕሉ የማን ይኸብዶ እዩ ሓደ ሓደ ግዜ ነዚ ሰብ። ስለዚ ንሕና እንታይ ኢና ንብል ዘለና? ምስትውዓል ከድሊ። ምስ መን ትኸይድ ኣለኻ? ክትፈዳ ኣለካ። ክትጠፍእ ደሊኻ? ንሕና ክንጠፍእ፣ ኣነ ክጠፍእ። እሱ እቲ ሓሳብ በቃ ኣብርሃም ከሰተ መሓሪ ክጠፍእ፣ ናተይ ዓሌት ክጠፍእ። እቲ ሓልሚ ትነብሩ ኣለኹም ሽዑ ንስኹም እኮ። ንስኹም ኣብ ሓልምኹም ዘለኹም በቃ። እታ ዓለም ኣይተረዳእትኩምን ኣላ። ስልካ ምጥፋእ የለን። ዝጠፍእ ይጠፍእ። ንስኻ ሙሴ ይጠፍእን ኢኻ። እማ፣ ከመይ ትሓስቦ እዚ ነገር? ርእስኻ ክትሰርሖ ኣለካ። ሙሉእ መዓልቲ ሰሂርካ ምዕፋር ኣይኮነን። ዕቡዳት። ሕጂ እቲ ነገራት ክቀየር እዩ። ተረዲኩም? ሕጂ እኮ ነገራት ክቅየር እዩ፣ ብዙሕ ነገራት ክቅየር። ኣነ ስኢለ ኮንኩን ኣብዚ መፅየ ዛረብ ዘለኹ ከምዚ ኢለ። ኣነ ዛረቦ ፈልጥ እየ። ኣነ ከዓ ኤርትራ ከይደ ዝደሊ፣ ኣብ ኤርትራ ከይድካ ምዝራብ ሓይሽ። ብልቢ። ካብ ስኢልካ ኣብዚ ምዚ ኛው ኛው ክብል ምዚ ጸሊሉ ዘሎ ህዝቢ። ንሕና ኤርትራ ዓድና ንኸይድ፣ ኣብኡ ንበርክት፣ ኣብኡ ከይድና ንዛረብ፣ ኣብኡ ከይድና ንሕወስ፣ ኣብኡ ከይድና ንበርክት። ክትጽዕር ኣለካ፣ ክትርህጽ ኣለካ፣ ክትሰርሕ ኣለካ፣ ክትሽከም ኣለካ፣ ኣብኡ ከይድካ ትዛረብ ኣለካ። ሰብኣይ ተኾይንካ። ኣብዚ መጺኻ 10 ዓመት ስቕ ኢልካ ትሕቲ ኮቦርታ ናይ ጸዓዱ ማዕኮር ትልህጽ ነርካ። ከምቲ ኣቶ ፕረዚደንት ኢሳያስ ኣፈወርቂ ዝበሎ ትውልውል ነርካ መሬት። ሕጂ ቁሩብ ቋንቋ ተማሂርካ፣ ቁሩብ ገለ ገንዘብ ኣኪብካ፣ ሕጂ ሃንደበት በቃ ሚድያ ቁሩብ ተረዲኡካ፣ ዩቲዩብ ከመይ እያ ትሰርሕ፣ ሚክሮፎን እንታይ እዩ፣ ካሜራ እንታይ እዩ፣ ምስ ተረዳእካ በቃ ሓሙሽተ ከማኻ ጓሳ ቁሩብ ርእሲ ዘለዎም ኣኪብካ፣ በቃ ብሓንሳብ ክንሰርሕ ኢና፣ ከምዚ ክንገብር ኢና ኢልካ ብውሽጢ ውሽጢ ነቲ ኩሉ ዕሱብ ኣኪብካ፣ በቃ ሼር ግበር ኢልካ ኣብ ግሩፕ ናምጻኻዮም፣ ንኣከብካዮም፣ ሰሚናር ትገብር፣ ከመይ ሰብ ሼር ገብር፣ ከመይ ላይክ ትገብር፣ ከመይ ፎሎው ትገብር ትምህሮም። ሽዑ በቃ ከምኣ ኢልካ ሽም ትገብር፣ ገለ ኣፍሪኻ ትሓስብ። እንታይ ወላ ሓንቲ የፍራኻን የላኻን፣ እዛ ዓለም የላኻን። ሶሻል ሚድያ ኢኻ ዘለኻ። ሶሻል ሚድያ እንታይ? ፋንታዚ፣ ሪያሊቲ ኣይኮነን። ፋንታዚ እኮ። ሶሻል ሚድያ ፋንታዚ እዩ። ሓደ ኣብ ሶሻል ሚድያ ሓስዩ ሃማን 10,000 ላይክ ክመጾ ክእል እዩ ብሓንቲ ሓሶት። 10,000 ላይክ ክመጾ ክእል እዩ። ጽቡቅ ጥርናፈ ኣለዎ ተኾይኑ ብዙሓት ሰባት ተኣኪቡ ሼር ዝገብሮ፣ ላይክ ዝህብዎ፣ ነቲ ሓሶት ሓቂ ከምስልዎ ክእሉ እዮም። ግን ሓሶት ሓሶት እዩ። ተረዲኩም? እዚ እኮ እቲ ሰብ ዘይርድኦ፣ እዚ ፋንታዚ እዩ ሶሻል ሚድያ። ሪያሊቲ ሪያሊቲ እዩ። ንሕና ኣብ ሪያሊቲ ኢና ንነብር። ሪያሊቲ ፕረዚደንት ናይ ኤርትራ ኢሳያስ ኣፈወርቂ እዩ። መንግስቲ ኣሎ፣ ባንዴራ ኣለዋ እታ ሃገር። እዚ ሪያሊቲ ዓለም ዝፈልጦ። ጻዕዳ ተሓቲትካዮ እሱ እዩ ዝብለካ። በቃ ዝኾነ ጻዕዳ ተሓቲትካዮ ቁሩብ ብዛዕባ ኣፍሪካ ዝፈልጥ፣ ንኤርትራ ዝፈልጣ፣ መን እዩ ፕረዚደንት ናይ ኤርትራ ተልካዮ ኣቶ ኢሳያስ ኣፈወርቂ ብለካ። መን እዩ፣ እንታይ ባንዴራ ናይ ኤርትራ ተይሉካ እዚኣ እዩ ዘምጻልካ። እቲ ሓንቲ ኮነን ዘምጻልካ። ፈልጣን እዩ እቲ ሓንቲ ሃማን። እስኹም ግን ኣብ ሶሻል ሚድያ ሓድሽ ሪያሊቲ ትሰርሑ ኣለኹም፣ ፋንታዚ። ንሕና ኸኣ ኢልና እምቢ፣ ኢድና ስሒብና፣ ንሕና ስሕብ ኣቢልና እቲ ኢድና ኣብዚ ጉዳይ። እንታይ እዩ እዚ ነገር ኢልና ንሕና። በዓል ድራር፣ በዓል ገለ ሒዝኩም፣ እዞም እንታይ ተማሂሮም፣ እንታይ ይፈልጡ? ኣብ ኤርትራ ቅጫ ስንክት ነይሩ እሱ። እንታይ ይገብር ነይሩ? እማ። ሶ ኦኬ፣ ብረት ሒዙ ነይሩ፣ ቁሩብ ይሓይሽ። እቶም ብረት ዘይሓዙ ከመይ ጌርካ ትሰምዖ? ንሓደ ብረት ሒዙ ዘይፈልጥ፣ ኣብ ብረታዊ ቃልሲ ዘይነበረ፣ ኣብ ውግእ ዘይነበረ ሰብ ከመይ ጌርካ ንዑ ምስኡ ክቃለስ ኣለኹ፣ ከመይ ጌሩ ንሱ ክመርሓካ ንዓኻ ኣብ ገድሊ? How is this possible? How? እዚ ከም ሓደ ሜዲሲን ዘይተማሃረ፣ ዶክተር ዘይተማሃረ ንዑ ተብሎ ኦፕሬሽን ግበር። ንሓደ ሰብ ልቢ ኣብ ልቡ ገለ ተጋጢሞ ባይፓስ ኦፕሬሽን፣ ፎር ኤግዛምፕል፣ ባይፓስ ንበል። ባይፓስ ኦፕሬሽን ሕጂ ንሓደ ሲልካ ኣብ ባውሸለ ዝሰርሕ ሙሉእ መዓልቲ እምኒ ዝሽከም ሰብ ንዑ ትብሎ፣ ንዓ ሕጂ ስኻ ነዚ ኦፕሬሽን ግበሮ፣ እቲ ልቡ ስኻ ዓርዮ ትብሎ። ከምኡ እኮ ትገብሮ ዘለኹም ንስኹም። ንሓደ ዘይፈልጥ ካላሽን ከመይ ትኽፈት ትዕጾ ንዑ ትብሎ፣ በቃ ምርሓና ንዓና ሰውራ፣ ስኻ ናትና መራሒ ፕሬዚደንት ገለ ትብልዎ ባዕልኹም። እዚ ሃቲ ናይ ጓሳ ሜንታሊቲ እዩ። በዚ ናይ ጓሳ ሜንታሊቲ ብዙሕ ብዙሕ ሃገራት ጠፊአን፣ ብዙሕ ሰብ ጠፊኡ ኣብዚ ዓለም ብባወር። ጓሳ እንታይ ኢለ? ባወር ማለት እዩ። ጀርመን ባወር በሃሉ እዚኦም። ባወር እዚኦም ኣብ ሳዕሪ ዝውዕሉ፣ ምስ እንስሳ ዝውዕሉ፣ እሶም ንዑ እዮም ተፈጢሮም። እሶም ምስ እንስሳ ኣብ ሳዕሪ ጻባ ካብታ ካው ከምዚ ኢሎም ጻባ ከም ዝገብሩ፣ በቃ ከምዚ ነገራት ኣብኡ ተጸኒሖም፣ ኣብኡ ተቐጺሎም ዓለም ጽቡቅ ትኸይድ። ኣብ ፖለቲካ ተኣትዮም ዓለም ትጠፍእ። ፋራ ትብልዎም፣ ፋራ በልዎም፣ ፋራ ትበልዎም፣ ንዓይ ጋል ድላይ ፈሊጥኩሞም ኣለኹም እዞም ሰባት። እዚኦም ጥፋት እዮም ዘምፁ። ስለምንታይ? ከምቲ ዝበልኩኹም ሓደ ዶክተር እዩ ጥራሕ ኦፕሬሽን ዝገብር ክእል። ንሓደ ባወር ተልካ ኦፕሬሽን ግብር ሰብ ክመውት እዩ። እሶም ግን ጸገም ናይዞም ሰባት እዚኦም ፋራ ወይ እዞም ጓሳ ጸገሞም ክነግረኩም ሕፍረት የብሎምን። ተልካዮ ንሓደ ካብዚኦም ትሮትል ኦፕሬሽን ግበሩ ሕራይ ዝብለካ ኣይክእሎን እዩ። ግን እሱ ብለካ እዎ ሕራይ ገብረ ይብለካ፣ ኩሉ ይባላሽዎ። ሽዑ ምስ ሞተ እቲ ሰብ ብለካ፣ ኦ ተጋግየ፣ ከምዚ ገይረ፣ ኦ ኣብዚ ገለ ኢሉ ፍትን ብዛዕባ ክእርሞ። እዚ እቲ ድንቁርና። ሓደ ንፉዕ ካብኦም ንፉዓት ኣለዉ፣ ተረዲኩም? ኣለዉ ንፉዓት ፋራ። ንፉዓት ጓሳ ኣለዉ። እሶም እንታይ ሓቲትካዮም፣ ዓቢ ነገር ሓቲትካዮም፣ ዓቢ ቻለንጅ ተሂብካዮም እንታይ ይብሉ? ኖ ኖ ኖ፣ እዛ ኣነ ገብሮን ክእሎን ኢሎም ወሰኖም ዝሕዙ እዚኦም ኣነ ሬስፔክት ኣለኒ። እዚኦም ሬስፔክት ኣለኒ። እዚኦም ሕጂ ንፉዓት ፋራ ንብሎም፣ ንፉዓት ጓሳ ንብሎም፣ ርእሲ ዘለዎም ሬስፔክት ኣለና ምስኦም። ንሕና ጸገም የብልናን። ሰምታይ እንታይ ይብሉ ኣቦታትና? ጫማ ማዓር እግርኻ፣ ኩሉ ሻዕ ጫማ ማዓር እግርኻ ክትለብስ ኣለካ። ሕጂ እዚኦም ሰባት ግን በቲ ኩሒሞም ዝውዕልዎ፣ በቲ ሶም ዝስሕብዎ ኣሜሪካ ሕጂ ብዙሕ ነገራት ኣሎ። እቲ ብዙሕ ጎስጋስ ካብ ሆላንድ እዩ ዝመጽእ። ኣብ ሆላንድ ሕጂ ሓሺሽ ሌጋል እዩ። ሕጂ እዚኦም ሓሺሽ ስሕቡ ኣብ ገዝኦም ኮፍ ኢሎም ፊሎም ገዝኦ ክእሉ እዮም። ኣብ ዱካን ዝኾነ ዱካን ይሽየጥ። ረእይዎ፣ እቲ ብዙሕ ግፍዒ ካብ ሆላንድ እዩ ዝመጽእ። እቲ ብዙሕ ኣብኡ ዘሎ እቲ ዕብዳን። እዚኦም ሙሉ መዓልቲ ሓሺሽ ይስሕቡ፣ ኮካይን ይስሕቡ፣ ገለ ይስሕቡ፣ ኣምፊታሚን ይስሕቡ፣ ሄሮኢን ይስሕቡ። ሕጂ እሱ ስሒቦም መጺኦም ኣብዚ ይልፍልፉ። ክእሰር እዩ ዘለዎም፣ ናይ ግድን ክእሰር ኣለዎም እዞም ሰባት። እዚ ግፍዒ እዩ፣ ዓመፅ እዩ። ተረዲኩም? ብልቢ ብለኩም ኣለኹ፣ ይዕምፁና እዮም ዘለዉ። ኣነ ነግረኩም ኣለኹ ብልቢ። ኮይሙ ዝዛረብ ሰብ እንታይ ክዛረበካ? ፅውፅዋይ ይዛረብ። ኣነ ሰባት ዛረብ ነይረ ቀደም፣ ኩሒሞም ዛረቡኒ ንዓይ ሰምሉኒ፣ እቲ ገረብ ምስኡ ዛረብ ኣሎ ብለካ። ገረብ ምስኡ ይዛረብ። ዘይከውን ነገራት ዛረቡ። ሕጂ ሰብ መፅኦም ከምኡ ዘይከውን ነገራት ዛረቡ። ኣሽሓት ጓሳ ኣኪቦም፣ ፋራ ኣኪቦም ሸር ይገብርዎ። እቲ ዕብዳን ናብ ዓለም ይበፅሕ። ሽዑ ነዚ ሰሚዖም ሰባት ከዓ ሕማቅ ይገብሩ። ኩሒሞም ዘለዉ ከምኦም ስሒቦም ዘለዉ ገለ ዝወሰዱ ነዚ ሰሚዖም ውፅእ ኢሎም ገለ ይገብሩ። ሽዑ ኦይ ኦይ ይበዝሕ፣ ውይ ይብል እቲ ህዝቢ። ከምኡ ይሰርሕኒ ፖለቲካ። Shut down this media, shut down these people። እዚኦም ክዕፆ ኣለዎም። በቃ ክሰስዎም፣ ገለ ይግበሩ። I don't know፣ ሪፖርት ግበርዎም፣ ጓሓፍዎም፣ ክጓሓፍ ኣለዎም። ንሕና 2 ዓመት ተዛሪብና ኢና እኮ፣ ነጊርናኩም ኢና እኮ። ተረዲኩም? እሶም ግን ኣይትሰምዑን ኢኹም። እቶም ኣብኡ ጠፊኦም ዘለዉ ይጥፍኡ፣ ባዕሎም ፈልጡ። እታ ኤርትራ ክንደይ ሚልዮን ህዝቢ ኢና ንሕና፣ ሚልዮን ኢና። 100,000 ተጠፊኦም ንዓና እንታይ ይምልከተና? ናቲንግ። ባዕሎም ፈልጡ። ሓደ ክጠፍእ ትደልዩ ባዕሉ ይጥፋእ። እንታይ ንዓና ጉዳይና ድዩ? እምባ እዚ እኮ እቲ ሰብ ዘይርድኦ። እዚ ከዓ ትልከም ዕሱብ ዓሌታውነት፣ ወዲ ዓደይ ወዲ ከባቢ ባዕሉ ፈልጥ። ርእሲ ይብሉ እንተኮይኑ ይጥፋእ። እንታይ ይምልከተካ? ንዓይ እንታይ ጉዳይካ? ሰብ እኮ ሎማዓንቲ ርእሲ ዘለዎ እዩ ሰብ ዘድልየካ። ሓሙሽተ ስማርት ሰብ ትሒዝካ፣ ሓሙሽተ ንፉዓት፣ ምልእቲ ሃገር ትግምጥላ። ሓንቲ ሃገር ትሕዝ ባዕልኻ ብሓሙሽተ ንፉዓት ሰብ። ካብ ስልካ 5,000 ፋራ ሒዝካ ትጠፍእ ምስኦም። ተጥፍኦም ባዕልኻ ትጠፍእ ኣብ መጨረሽታ። ሕጂ እዚ እኮ ንሕና እንታይ እቲ ህዝቢ ኩሉ ፋራ ድዩ? ናይ ኤርትራ ህዝቢ ኩሉ ፋራ ድዩ? ካብ ኩሉ ዝመፅእ ክፋላት ናይ ኤርትራ ፋራ እዩ ዝርከብ ኣብቲ ኤርትራ። ስማርት ሰብ የለን ኣብታ ሃገር። እታ ምልእቲ ኤርትራ ሕጂ ይብል ኣለኹ። ተረዲኩም? ሰብ ክብል ኣይክእልን ሓደ ከባቢ ጥራሕ ፋራ እዮም። እቲ ፋራ እኮ እቲ ድንቁርና እዩ ማለት። ድንቁርና ኣብ ኩሉ ኤርትራ እዩ ዘሎ ከምቲ ኣነ ሪኦ ዘለኹ። ብኩሉ ሸነኽ፣ ኩሉ ክፋል። ኣበይ ኣለዉ እቶም ስማርት ፒፕል? ሓደ ንሓዉ ዘሽክዖ ስማርት ኣይኮነን ክነግረኩም። ሓደ ንሓዉ ዝበልዖ፣ ንሓዉ ዘሽክዖ ስማርት ኣይኮነን ክነግረኩም። እዚ ተንኮለኛ እዩ፣ ተንኮል እዩ እዚ። ሎቕማፅ እዩ። ተረዲኩም? እዚ ኣብ ሰውራ ምሳኻ ከምዚ ሰብ ኣሎ ተኮይኑ ክርሸን እዩ ጥራሕ። ፀጊዕካ ትርሽኖ። ኣነ ስማርት ማለተይ ሰፊሕ ዝሓስብ፣ ኣድማሳዊ ሓሳብ ዘለዎ፣ ዓለማዊ ሓሳብ ዘለዎ፣ ኢንተርናሽናል ዝሓስብ፣ ኮሬክት ዝሓስብ፣ ብሎጂክ ዝኸይድ፣ ሬሽናል፣ ብፋክት ነጥብታት ዘምፅእ፣ ጭብጥታት ዘለዎ፣ ትኽክል ዝዛረብ። ሰውራ ገብር ደልየ ኣለኹ ኣብ ባይታ ዝብል፣ ሰውራ ገብር ደልየ ኣለኹ ኣብ ሶሻል ሚድያ ዝብለካ እንታይ እዩ እዚ? ዘይነበረ ኣብዚ ዓለም ተራእዩ ዘይፈልጥ። እንታይ ምስ ዓለም ዘይንኸይድ? ረዲኩም? ካብ ዓለም ዘይንምሃር። ዓለም እንታይ ገይራ? ቸጌቫራ ኣብ ዩቲብ ሬቮሉሽን ገይሩ፣ ኣቶ ኢሳያስ ኣፈወርቂ ኣብ ዩቲብ ሬቮሉሽን ገይሩ፣ ወያነ ብዩቲብ ገይሮም ተቃሊሶም፣ ደርጊ ኣብ ፌስቡክ ውግእ ገይሩ። ነይሩ ዘይፈልጥ ነገራት ንስኹም ተምፅልኹም ንዓና ዓሻ ትሓስቡና። ሕጂ ተኣኪብኩም ንስኹም ሰባት ኣሽሓት ንዓኹም ሼር ገብርኹም፣ እቲ ናትኩም ሓሶት 5,000 ተኣኪቡ ሰምዓኩም ናትኩም ሓሶት፣ 5,000 ምሳኹም ጠፍእ ኣሎ። ንዓይ እንታይ ይምልከተኒ? 55 ሰምዑኒ፣ ንዓይ ነቲ ልክዕ ተሰሚዖሞ ይድሕኑ። እቶም 5,000 ምሳኹም ይጠፍኡ። እንታይ ንዓይ ይምልከተኒ? ሰብ ኮ እንታይ ይሰምዕ ክፈልጥ ኣለዎ። ሰምዓካ ዘሎ ሃማን እንታይ ሰምዓካ ኣሎ ምክንያት ኣሎ እኮ። ሓደ ደንቆሮ መፂ ዛረብ ተኮይኑ ሓደ ሓደ ግዜ ሃማን ንዓኻ መዘናግዒ ይኾነካ። ኣነ ሃማን እዞም ፅሉላት ሓደ ሓደ ግዜ ሪኦም እየ። ኣፈወርቂ ሕጂ ነዚ ጠንባር ነዚ ሓውላል ትርኢ ሓደ ሓደ ግዜ ይስሕቅ ኣነ። ኣነ ይዘናጋዕ እየ በቲ እሱ ዝገብሮ። ሉስቲክ እዩ፣ ፋኒ። ግን እሱ ዝብሎ ኣነ ይገብሮን እየ። እሱ ዝብሎ ኣነ ኣብ ርእሰይ እትዎን እየ። እሱ ዝዛረቦ እቲ መልኣኽቲ በዚ ኣቱ በዚ ይወፅእ እቲ መልኣኽቲ ናቱ። ግን ትሱ ዝገብሮ ብገፁ ገምስ ገብር ተኮይኑ ይስዕዕ። ከምዚ ሕሙም ሰብ ኣሎ ኢለ ግረም። ተረዲኩም? ሉስቲክ ይብል። You understand me? ሕጂ ስማ ከምኡ ኢልኩም ፊልተር ክገብሩ ኣለኩም። ሰብ ዝብለኩም እቲ ኢንፎርሜሽን እዩ ኣገዳስነት ዘለዎ። ኢንፎርሜሽን እዩ ሎማዓንቲ እቲ ክቡር፣ እቲ ኢንፎርሜሽን እዩ። ንፉዓት ምሁራን ሕጂ እቲ ናቶም ስነ ሓሳብ መፅሓፍቲ ሸጥዎ፣ ብገንዘብ ትረኽቦ እቲ ናቶም ሓሳብ። ስለምንታይ? ኢንፎርሜሽን ክቡር እዩ። ተረዲኩም? ሓደ ዝተምሃረ ሴሚናር ተገይሩ ብገንዘብ ይሸጦ ኣብ ኢንተርኔት። ስለምንታይ ሰብ ገንዘብ ይኸፍል? ፅቡቅ ኢንፎርሜሽን ሒዙ ኣሎ፣ ገለ ነገራት ፈሊጡ ኣሎ። ዳኩማል ሕጂ ኢንፎርሜሽን ኣበይ ኣሎ? ክቡር ኢንፎርሜሽን፣ ኣገዳሲ ኢንፎርሜሽን፣ ክረብሓሉ ዝኽእል ኢንፎርሜሽን ኣበይ ኣሎ? ፍለጡ፣ ቸክ ግበርዎ። ዝኾነ ጓሓፍ ተዛረቦ ርስሓት ትሰምዖ ተኮይንካ ሃማን መዓልታዊ ክትሓምም ኢኻ። ከም ሓደ ካንሰር ቫይረስ ኣብቲ ነብስኻ ክሰፍሕ እዩ። ፅሉል ክትኸውን ኢኻ፣ ክትፅለል ኢኻ፣ ንዖም ክትመስል ኢኻ። እዞም ደርፊ ሕጂ ዝገብሮ ኣብዚ ጀርመን ብዙሕ ቃላት ይጥቀሙ። ሄይ ኣልተር፣ ቪክሳ፣ ሁሩንዞን ከም ዝብሉ ኣብቲ ደርፊ ብዙሓት ቆልዑት ነዚ ሰሚዖም ከምኡ ይዛረቡ። እሲ ሕጂ ኣብነት ንዓኹም ምስክር። ቆልዓ ከም ፃዕዳ ወረጥ እዩ። ዝበልካዮ ዘረኣኻዮ እዩ ዝገብር። ንዓኻ ፎቶኮፒ ዝገብረካ ኣብቲ ንእስነት ግዜኡ። ምስ ዓበየ ክሓስብ ተኽኢሉ፣ ባዕሉ ክፈርድ ተኽኢሉ፣ ክመዛዘን ተኽኢሉ፣ ዘየድልዮ ነገራት እናገደፉ ከይድ እዩ። ዘድልዮ ጥራሕ ክገብር እዩ። ንእሽቶ ቆልዓ ግን ከምኡ ክሓስብ ኣይክእልን እዩ። ሕጂ እዚኦም ቆልዑ ነዚ ሙዚቃ ሰሚዖም እንታይ እዮም ወስዶ? ነቲ ቃላት፣ ነቲ ረሳሕ ዛረባ። ትክክል፣ በቃ ልክዕ ሓደ ብሓደ ይወስድዎ፣ ከምኡ ይዛረቡ። ኣብ ቤት ትምህርቲ፣ ኣብ ገለ። ሕጂ እቲ ሓደ ቆልዓ ነቲ ሓደ ይልኩሞ፣ እቲ ሓደ ነቲ ሓደ ይልኩሞ፣ እቲ ሓደ ነቲ ሓደ ይልኩሞ፣ ኩሎም ይዛረብ። ሓደ ካልእ ዛረብቲ ኮይኑ፣ ከምዚ ኖርማል፣ ብዘይ ፀርፊ ዛረብቲ ኮይኑ ይፅረፍ። ይነኣስዎ። እንታይ እዚ ሉዘር ብልዎ። ኣብ ከምዚ ዓይነት ግዜ በፂሕና። እዚ እቲ ዓለም ከምዚያ ኮይና ዘላ። ስለዚ፣ ንሕና ወላ ሓንቲ እስኻ ተንቅሕ፣ ትሕብር፣ ትዛረብ። ካብኡ ንላዕሊ ትገብሮ ትኽእል የክልና ወላ ሓንቲ። ተጠፊኡ ይጥፋእ። በቃ ህልም ይበል። ከምኡ ክትሓስብ ኣለካ። ሻሕ ይበል በቃ፣ ባዕሉ ፈልጥ። ክጠፍእ ዝደሊ ሰብ ክጠፍእ ኣለዎ። ናይ ግዲ ንዑ ተፈጢሩ። ሳኒ ዝኾነ ሰብ ከድሕኖ ኣይትኽእልን ኢኻ። ኣነ ፈቲነ ከምኡ ሙሉእ ህይወተይ ትኸውን እያ። ትኸውን እያ በቃ። ንስኻ ተንቅሕ፣ እቲ ሓሳብ ትኸቦም፣ ተትርፈሎም። እዚ ናተይ ቲክቶክ ርእይዎ፣ ካብ ድሕሪት ተመሊስኩም እስካብ ሎማዓንቲ ኩሉ ቪድዮታት ቁም ነገር ኣለዎ። ገለ ሓሳብ መልኣኽቲ ኣለዎ። እዚ ተመሊሶም ክርእይዎ ክእሉ እዮም ተደልዮም። ኣይደልን እንተኮይኖም ከዓ ክዓብዱ ክእሉ እዮም። ኣብታ ሸላ ምስ ኣተዉ ክዝክርዎ እዮም ሽዑ። ኣብኡ ኮይኖም ክብሉ እዮም፣ እዚ ሓደ ነይሩ፣ ከምዚ ዝብል ነይሩ፣ ንሕና ንፀርፎ ነይርና፣ ግን ሓቁ ነይሩ። ኣብታ ሸላ ኮፍ ኢሎም ካርታ እናተፃወቱ ምስ ቱርኪን ኣልባናን። ንሕና እኮ ስለ ዝረኣና ኢና ንዛረብ ዘለና፣ ስለ ብኤክስፒሪየንስ ኢና ንዛረብ ዘለና። ኣነ ስኢሉ ካብ ንፋስ ኣይኮንኩን ወምፀኦ ዘለኹ። ኩሉ ነገራት ንስኹም ትገብሮ ዘለኹም እኮ ኣነ ፈቲነ እየ። ነቲ መንግስቲ ናይ ጀርመን ሃማን ክግልብጦ ፈቲነ ነይረ። ነዲኩም ከምኡ ሓሳባት ነይሩኒ። ንፀዓዱ ስለምንታይ እሶም ንዓና እንታይ ሽሙ እዮም ዝገብሩና? ዳውን ይገብሩና፣ ንፀለማት ብዙሕ እዮም ይዕምፁና። ሕጂ ኣነ ንእሽቶ ኣለኹ ኣብ ስለ ዝተወለድኩ ንዖም እየ መጀመርታ ዝፀልኦም ነይረ። ተረዲኩም? ናይ ሃማን ተረዱኒ። ነቶም ጸዓዱ ኣነ ጸልኦም ነይረ። ኣብዚ እኮ ተወሊደ ምስኦም ዓብየ። ኣነ ኤርትራ ይፈልጣን እየ። ሕጂ ኣብቲ ናይ ኤርትራ ነገር ንዓይ ወላ ሓንቲ ግድሰኒ ኣይነበረን። እስካብ ኣነ 20 ገለይን ኸውን ብዛዕባ ኤርትራ ሓሲበ ኣይፈልጥን እየ። ኤርትራዊ ምዃነ ይፈልጥ ነይረ። ግን እንታይ ኤርትራ፣ እንታይ ኣብኡ ግበር፣ መን ኢሳያስ፣ መን እዚ ኩሉ ነገራት፣ እንታይ ደንበ ፍትሒ፣ ደንበ ሸንኮለል ርእየም ኣይፈልጥ፣ ሰሚዐም ኣይፈልጥ፣ ተገዲሰሎም ኣይፈልጥ። ምስ ጸዓዱ ውዕል ነይረ፣ ምስ ጸዓዱ ነብር ነይረ፣ ናይ ጸዓዱ ጉዳይ ገብር ነይረ። ኣነ ምስዚኦም ነይሩ ንህልኽ። ዳሕራይ ግን ምስ ተኣሰርኩ፣ ስምታን ሓቂ ዛረበኩም እንታይ ይሕሱ? ተኣሲረ ነይረ ኣብዚ፣ ምስ ተኣሰርኩ ሽዑ ናብ ርእሰይ ተቐይሩ። ሽዑ ናብ ዓደይ ክሓስብ ጀሚረ። እንታይ እዚ ዓዲ ሕሙም፣ ናይ ሕሙማት ዓዲ እዚ። ከምኡ ድማ ይኣስሩኻ በቃ፣ ኣብቲ እስር ቤት ርእየ እቲ ኩነታት፣ ኩሉ እቲ ስርሖም ናይዞም ጸዓዱ ደስ ኣይበለንን። ኣብኡ ሃማን ከመይ ይዕምፅዎም፣ ነቶም ስደተኛ ይጻወቱሎም፣ ብቅርሺ ትሰርሕ ኣብኡ በቃ፣ ናይ ስራሕ ናይ ብግዜ ይገብሩልካ፣ ኣኮርት ኣርባይት፣ ብዙሓት ጸለምቲ ኣብኡ በቃ ከም ከልቢ ይነብሩ። በቃ ኩሉ ርእየ እቲ ነገራት። ሕጂ ኢለ፣ ኣብዚ ዓዲ ምልጋስ ይሓይሽ። ዓዲ ኤርትራ እያ። ሕጂ ናብ ኤርትራ ጠሚተ ሽዑ ወፅየ ደገ፣ በቃ ሽዑ ናተይ ጎስጋስ ጀሚረ፣ ብዛዕባ ኤርትራ ክዛረብ ጀሚረ። በዚኦም ካ ጸኒሖም ካ እዚኦም ጽሉላት። ጽሉል፣ እልፊ ጽሉል ንጽሉል ኣብዚ ናይ ኤርትራ ጉዳይ ጸኒሑካ በቃ። ጸለለል ይብሉ በቃ። ሓንቲ በቃ፣ ሎማዓንቲ ገለ ይብሉ፣ ጽባሕ ካልእ ይብሉ፣ ድሕሪ ጽባሕ ካልእ ይብሉኻ። ኣነ ዝፈልጦም ሰባት 5 ዓመት ኣብዚ ሚድያ ሓሙሽተ ገጽ ርእየሎም፣ ሽዱሽተ ገጽ ርእየሎም። ሕዲኩም ምስ መን ኢኻ ትሰርሕ? ሕጂ ብኩሉ በቃ ጓሓፍ ጸኒሑካ። በዚ ጓሓፍ፣ በቲ ጓሓፍ፣ ጓሓፍ በዚሑ። ተረዲኩም? ሕጂ እታ መፍትሒት እንታይ እያ? በቃ ነብስኻ መጀመርታ ክትሓንጻ ኣለካ። ነብስኻ ትሓንጻ፣ ነብስኻ ትዕሪ፣ ናብ ኣምላኽ ዝምድና ናትካ ትዕርዮ። ምስ እግዚኣብሔር ዝምድና ናትካ ጽቡቅ ትገብሮ፣ ነብስኻ ትሓንጽ፣ ጽሩይ ማይ ትሰቲ፣ ትድቅስ፣ ትዕርፍ። ሽዑ በቃ ናብቲ ሽዑ ክትብገስ ኣለካ። በቃ ክትብገስ፣ ሽዑ ክትብገስ ኣለካ። በቃ እንዲኩም ስካ ኣብዚ ምዕፋር ኣይኮነን። ዓፊርካ ዓፊርካ ዝመፅእ ለውጢ የለን። ኣበይ ክትዓፍር ክትፈልጥ ኣለካ። ኤርትራ ሄድካ ክትዓፍር ሕሸካ፣ ኣብኡ ሄድካ ክትዓፍር ሕሸካ። ኣብ ኤርትራ ኣብኡ ሄድካ ክትዛረብ ሕሸካ ብልቢ ቅድሚ ኣምላኽ። ካብ ስኢልካ ኣብዚ ምስ ገለ ፅሉላት ከኒና ውሒጦም መፅኦም ዝዛረቡ ወይ ሓሺሽ ስሒቦም መፅኦም ንዓኻ ዕልሉኻ ዘለዉ ሰባት እንታይ ካብዚኦም ክትሰምዕ? ስኢሉ ሓሺሽ ሰትዩ ቦብ ማርሊ ሙዚቃ ዘይሰምዕ። ሓቂ ንዛረብ ፕሊዝ ክቡራት ኣሕዋተይ። እስካብ መዓስ ንሕሱ? እስካብ መዓስ ነብስና ንዕሽዋ? እስካብ ኩሉ ኤርትራዊ ጠፍእ ነንሒድና ንቀታተል? ስንታይ ኤርትራዊ ንኤርትራዊ ቀትል? እስኪ ረእይዎ። ጀርመናውን ጀርመናውን ይቀትልን እዩ። ሰሚዐ ይፈልጥን እየ። ኢላ ብገለ ተተባኢሶም ብሰበይቲ፣ ሰበይቲ ዓሚፁ፣ እቲ ሓደ ናይ ሰበይቲ ናይ ካልእ ወሲዱ ገለ ኣብ ዝኾነ ዜጋ ተሰማዕካ ከምኡ ነገራት። ኤርትራዊ ብኩሉ እዮም ይቀታተሉ። ፖለቲካ፣ ብሰበይቲ፣ ብዓሌት፣ ብገንዘብ፣ ብገለ ብነንሒዶም ቃተሉ፣ ነንሒዶም ጠፋፍኡ፣ ነንሒዶም ሒሊፎም ወሃቡ። ዋይ? ስለምንታይ? ሸይጣን ኣሎ ኣብቲ ውሽጢ ህዝቢ። ሸይጣን ውሽጢ ኣትዩ ኣሎ። ሸይጣን ኣትዩና ኣሎ ንዓና ክንብረኩም። ኣብ ውሽጢ ህዝቢ ኤርትራ ሸይጣን ኣሎ። ዓብዪ ሸይጣን ኣትዩ ኣሎ ክንብረኩም። እቲ ህዝቢ ሓቀኛ ኣይኮነን። እቲ ህዝቢ እቲ ሓቂ ኣይፈቱን እዩ። ዕሱብ እዩ፣ ዓለታዊ እዩ፣ ተባላሺ እዩ። እዚ ብምንታይ መፂኡ? ሓሙሽተ ግዝኣት ንብረኩም። ሓሙሽተ ግዝኣት። ኣነ ናተይ ካልኩሌሽን ሓሙሽተ ግዝኣት፣ ሓሙሽተ ገዛእቲ ሓሙሽተ ግዜ ኣብ ኤርትራ ራይን ሻይሰን ገይሮም ናቶም ሓርኢ ኣብኡ ኣትሪፎም ከይዶም። ቱርኪ፣ ኣምሓራ፣ እቶም ተጋሩ፣ ጢልያን፣ እንግሊዝ። ኪድ ኣልግሳ ሓሙሽተ ግዝኣት። ሕጂ እዚ እዩ በቃ። ንስኹም ክትሓስቡ ኣለኩም። ሓንቲ ሰበይቲ ሕጂ ሓሙሽተ ሰብኡት ሒዛ ተናይራ፣ ሓሙሽተ ግዜ ተመሪዓ። ሓንቲ ሰበይቲ ሕሰቡ። ኣብ መጨረሻ እንታይ ትኸውን እያ እዛ ሰበይቲ? ሓሙሽተ ሰብኡት መፂኦም ንዓ ጨፍጪፎማ፣ በዲሎማ፣ ተጓሒፋ፣ ሓድሽ ሰብኣይ ይመፅእ፣ ብድላ፣ ፃውተላ፣ ጉሕፋ፣ ሓድሽ መፅእ፣ ከምኡ ከምኡ እንታይ ትኸውን እዛ ሰበይቲ? ትፅለል። ከምኡ ክትሓስቡ ኣለኩም። እዚ ሰብ ማይንድሰት ናይ ኤርትራውያን ሓሙሽተ ግዝኣት እቲ ማይንድሰት ተፀሊሉ። እዚ ከመይ ትሓስቡ? ሓደ ፀብሒ ስራሕ ኣሎ። ፀብሒ ሕጂ ፀብሒ ስራሕ ተኮይኑ ሓደ ሰብ ሰርሖ ተኮይኑ እቲ ፀብሒ ይሓይሽ ወይ ሓሙሽተ ሰብ ኣብኡ ኢዶም ወስተ ኢሎም ይሓይሽ? ፀብሒ ስራሕ ተኮይኑ ሕጂ ሓደ ሰብ ፀብሒ ሰርሕ ተኮይኑ እቲ ቀመም ከመይ ይገብሮ፣ ጨው፣ በርበረ፣ ኩሉ በቃ ባዕሉ ሰሪሕዎ ዝክእል ማለት ፀብሒ ብለኩም ኣለኹ። ሕጂ ዶይቸ ብሉ viele Köche versalzen die Suppe። ሳይኮ ተብለኩም ዘለ ዘለኹ viele Köche versalzen die Suppe። ብዙሓት ተበዚሖም ነታ ፀብሒ ዝሰርሕዋ ጨው ክትበዝሕ እያ ብሉ ጀርመን። ሕጂ ሲ እኮ ኤርትራ ከዓ ብዙሓት መግዛእቲ ነይርዋ። ሕጂ እቲ ሓደ መፂኡ በርበረ፣ ጨው፣ ገለ ከም ድላዩ እቲ ዓዲ ሰርሓ ይኸይድ። ካልእ ቱርኪ መፂኦም ገለ ይገብሩ፣ እቶም ኢንግላንድ መፂኦም ገለ ይገብሩ፣ እቶም ገለ። ሕጂ እቲ ኤርትራ ብላዕሊ ዘሎ ብቱርኪ ተገዚኡ ነይሩ። ኩሉ ኣይኮነን ብቱርኪ ተገዚኡ። ሕጂ እሱ ካብኡ ዝወሰዶ ሕማማት ኣሎ። መግዛእቲ እኮ ኩሉ ሻዕ ሕማም እዩ ዘምፃልካ። ፅቡቅ ኣሉ ፅቡቅ ነገራት ዝመፅእ ሕጂ ኢንፍራስትራክቸር ኣብ ኣስመራ ዝተሰርሐ ዓብዪ ቢልዲንግስ ገለ መንደፈራ ዝተሰርሐ ብጥልያን፣ ኦኬ፣ ፅርግያ ሲስተም ሰሪሖም፣ እዚ ፅቡቅ ደሓን ንበል። ግን ማይንድሰት ንዛረብ ኣለና፣ ስነ ልቡ። መግዛእቲ ኩሉ ሻዕ ሕማቅ እዩ ዘምፅእ። ሽርምጥና፣ ሓሶት፣ ተንኮል፣ ዓሌታውነት ገለ እዩ ዘምፅእ መግዛእቲ፣ እናቱ ጥቕሚ ማለት። ሕጂ ረእዩ ክንደይ ተፃዊቶምላ ንኤርትራ። ምሽኪነይቲ ዓድና፣ ምሽኪነይቲ ኤርትራ ተበዲላ እያ እኮ ኤርትራ። ኤርትራ ተበዲላ እያ። ሕጂ ተበዲላ፣ እቲ ህዝባ ተበዲሉ። ህዝቢ ሕጂ ዓቢዱ፣ ተፀሊሉ። እቲ ሓደ ጥልያን ኸውን ደሊ፣ እቲ ሓደ ቱርኪ ኸውን ደሊ፣ እቲ ሓደ እንግሊዝ ኸውን ደሊ። ምነ ፀገም ኣለዎም። እቲ ሓደ ኣምሓራ ኸውን ደሊ፣ አንድነት ይብለካ፣ እቲ ሓደ ትግራዋይ ኸውን ደሊ፣ መለስ ይብለካ። ተፀሊሉ እቲ ሰብ በቃ። እቲ ናቱ መንነት፣ መን እዮም ኤርትራውያን፣ ካበይ መፂኦም፣ መዓስ እዮም መፂኦም፣ እታ ሃገር መዓስ ተፈጢራ፣ ሂስትሪ ናይ ኤርትራ ዝፈልጦ ሰብ የለን። ኣነ ኣዛሪበዮም እዮም ኩሎም፣ ኩሎም ኣዛሪበዮም። ኩሉ ሻዕ ወይ ናብ ኣክሱም ይነጥሩ፣ ወይ ናብ ጎንደር ይነጥሩ፣ ወይ ናብ ገለ ይነጥሩ። በቃ ምስ ኤርትራ እውን ሓንቲ ርክብ ዘይብሉ። ኤርትራ እኮ ብቅድሚኡ እዩ ነይራ፣ ብቅድሚ ኣክሱም ኤርትራ ነይራ። ክነግረኩም እቲ ፋክት፣ ኤርትራ ኩሉ ሻዕ ነብሳ ዝኸኣለት ከባቢ እያ ነይራ፣ መሬት ነይራ። ካብ ቀደም ምትእስሳር ኣይነበራ ናብ ኣክሱም። ይዋግኡ እዮም ነይሮም እቶም ህዝብታት። ኣብ ኤርትራ ዝነበሩ ህዝቢ ምስቲ ኣብ ኣክሱም ዝነበረ ስልጣን ይዋግኡ እዮም ነይሮም ካብ ቀደም፣ ካብ ጥንቲ። ባዕሎም እዮም ካብ ኤርትራ ዝተበገሱ ሓይልታት ኣፍሪሶሞ ንኣክሱም። በለው ከለው ዝበሃሉ ኣሽሓት ዓመት ዘሎ ሓወልቲ ሃማን ኣብ ኤርትራ። ሕጂ እቲ ህዝቢ ተባላሽዩ፣ ተበዲሉ እዩ፣ ተዓሚፁ እዩ። ሕጂ ንስኻ ንሓደ ከምዚ ዝተፀለለ ጅን ዝኣተዎ ሰብ ክትሕግዞ ኣይክእልና። ወላ ሓንቲ ዝሕግዞ ዝኽእል መን እዩ? ኣምላኽ እዩ በቃ። እግዚኣብሄር። እግዚኣብሄር ከምዚ ዓይነት ሰብ እግዚኣብሄር እዩ ዝሕግዞ። ተረዲእኩም? ሓደ ተንኮል፣ ዓሽካላል፣ ልኽብጥና ዝመልአ ሰብ ንስኻ ወላ ሓንቲ ትሕግዞ ኣይትኽእልና። Geht nicht። ተውን እያ። ዓቢድ እዩ፣ ከምዚ ዕቡድ ከልቢ። ሓደ ከልቢ ሓንሳብ ተዓቢዱ ዓቢድ እዩ፣ ምሳኻ ክነብር ኣይክእልን እዩ። ክነኽሰካ እዩ። ትሰጎ እዩ ዘለካ ናብ በረኻ። ሽዑ ኣምላኽ ተሓጊዝዎ ኖርማል ይኸውን። ተተጸሊሉ፣ ኢሉ ጸሊሉ ጠፍእ። ከምኡ እኮ፣ ምጥፋእ ኣሎ እኮ ኣብዛ ዓለም። ጠፍእ ኣለካ እኮ። ክንደይ ኣብ መጽሓፍ ቅዱስ ኣንብቡ፣ ክንደይ ግዜ ህዝብታት ጠፍኡ ነይሮም። ኣብ መጽሓፍ ቅዱስ ረእይዎ። ሶዶም ጎሮሞ ዝበሃሉ ከተማታት፣ ሶዶም ጎሮሞ ትበሃል ከተማታት ኣጥፊእዎ ኣምላኽ ባዕሉ። እቲ ግዜ ናይ ኖዋ። ዳሕራይ ኣብቲ ግዜ ናይ ሙሴ፣ ሙሴ ምስ ከደ ናብ ጎቦ ምስ ደየበ ነተን 10 ሕጊ ምስ ተቐበለን፣ እቲ ናቱ ሓው ኣሮን ወርቃዊ ከምዚ እንታይ ሽሙ ሰሪሑ፣ እዚ ብዕራይ ወርቂ ገይሩ ሰሪሑሎም። ሽዑ ኣምላኽ፣ ሙሴ ኮርዩ ነተን 10 ሕጊ ደርቢወን ናብቲ ወርቂ፣ ሰይርወን ማለት ብኡ ሃማን ንሱ ተቐጺዑ ናብ እስራኤል ኣይኣተወን ኣብ መጨረሽታ። ግን እንታይ ገይሩ ሽዑ ኣምላኽ ነቲ መሬት ተማቒልዎ ዳይሬክትሊ። እቶም ዝኣመኑ ናብዛ ወርቃዊ ገለ ዳይሬክት ተጸዲፎም ኣብኡ ጠፊኦም ሞይቶም። ከምኡ እኮ ጽድፊ ምጥፋእ ኣሎ እኮ። እዚ እኮ ብኣምላኽ ኣማን ዝግበር ነገራት እኮ። ተረዲእኩም? ናይ ግድን ክትጠፍእ ኢኻ። እሞ ትዓብድ ተኾይንካ፣ ሕማቕ ትገብር ተኾይንካ፣ ናይ ግድን ክትጠፍእ ኢኻ። ብዝኾነ ኣጋጣሚታት ክትጠፍእ ኢኻ። ህልም ኢልካ ጠፍእ። እንታይ ትሓስባ ዓለም? ቁማር፣ እሶም እኮ ሓስቡ እዚ ጌምብል እዩ። ፕሌይስቴሽን ይጻወቱ ኣለዉ ሓስቡ ኣለዉ። እማ፣ እዚ እኮ ላይፍ እዩ። ህይወት ናይ ሰባት ዳግም ኣሎ። ሰብ ክጠፍእ ንቡር እዩ። ቡና ሰተና ደቂ ዓበይቲ፣ ታፕታፕ እናገበርና፣ ኮፒ ሊንክ እናገበርና። ሕጂ እዚ እዩ በቃ ናተይ ገምጋም። እታ ኤርትራ ተበዲላ እያ፣ ተዓሚጻ እያ፣ ህዝባ ከምኡ ተበዲሉ እዩ፣ ተዓሚጹ እዩ። ናቱ ታሪኹ ይፈልጥ እዩ፣ ኣይፈልጥን እዩ፣ መንነቱ ይፈልጥን እዩ፣ እንታይ ይዛረብ ኣይፈልጥን እዩ። ዛረቡ ተኮይኖም ጥልያን ቃላት ውስኹልካ፣ ዓረብ ይውስኹልካ፣ ገለ ይውስኹልካ፣ ሕሙማት እዮም እንድዒ። ንዓይ ኣብዚ ርእኒ ኣብ ጀርመን ተወሊደ ዓብያ ትግርኛ ሓንቲ ዓረብ ቃል ውስኸሉ፣ ጥልያን ይዛረብ፣ ትግርኛ ዛረብ ኣለኹ ምሳኹም። ትግርኛ እንድየ ኣነ። እንታይ ዓረብ ክዛረብ? ሕሙም ድየ? እንታይ ኣነ ልኽበጥበጥ ብልና ዓረብ?